ሽማግለ ብላዕ ኣይትቕላዕ፣ ዝበልናካ ጥራይ ስማዕ። ሳግላ ብላዕ ኣይትቕላዕ፣ ዝበልናካ ጥራይ ስማዕ። ዘረባታት ኣሎ ተባራሪ፣ እወ ዘረባታት ኣሎ ተባራሪ። ናይ ሓደ ሰሚዕኻ ፍርዲ ነውሪ፣ ኣስተውዕል ኣለሊ፣ ኣይትኹን ደፋሪ። ንዝደልዮ ሕራይ፣ ንዘይደልዮ እምቢ፣ ንዝደልዮ ሕራይ፣ ንዘይደልዮ እምቢ፣ ጥቕሙ ኣይስሕቶን እዩ፣ እርዳእዩ ህዝቢ። ድልየት ህዝቢ እዩ ወሳኒ መላዘቢ፣ እተርጎም ብተግባር ብልቢ ኣይንደልን ናዕቢ፣ እተርጎም ብተግባር ብልቢ ኣይንደልን ናዕቢ። ንለውጢ ንቃለስ ሕሰምና ከብቅዕ፣ ንለውጢ ንቃለስ ሕሰምና ከብቅዕ፣ መሰላትና እናተገፈ ስለምንታይ ነጣቕዕ? ኣይፋልካን ንበሎ ወፂዑ ዘጋፍዕ፣ ወረ ወጊድ ንበሎ ወፂዑ ዘጋፍዕ፣ ብሕጊ ንቀየድ ትሕቲ ጽላል ኣውልዕ፣ ትሕቲ ጽላል ኣውልዕ፣ ብሕጊ ንቀየድ ትሕቲ ጽላል ኣውልዕ፣ ትሕቲ ጽላል ኣውልዕ። ንዝደልዮ ሕራይ፣ ንዘይደልዮ እምቢ፣ ንዝደልዮ ሕራይ፣ ንዘይደልዮ እምቢ፣ ጥቕሙ ኣይስሕቶን እዩ፣ እርዳእዩ ህዝቢ። ድልየት ህዝቢ እዩ ወሳኒ መላዘቢ፣ እተርጎም ብተግባር ብልቢ ኣይንደልን ናዕቢ፣ እተርጎም ብተግባር ብልቢ ኣይንደልን ናዕቢ። ኣነ ዝደልያ ወለላይ ኤሪትራ፣ እታ ኣነ ዝደልያ ወለላይ ኤሪትራ፣ ፍትሒ ዓሲልዋ ሃገርና ሰላም ክሰፍነላ፣ ብዘይ ራዕድን ህውከትን ረጊእና ክንቀስነላ፣ ዴሞክራሲ ትምጻእ መርሓባ ንበላ፣ ጻምኡ ረኺቡ ህዝብና ዝኸብረላ፣ ህዝብና ዝኸብረላ፣ ጻምኡ ረኺቡ ህዝብና ዝኸብረላ፣ ህዝብና ዝኸብረላ። ንዝደልዮ ሕራይ፣ ንዘይደልዮ እምቢ፣ ንዝደልዮ ሕራይ፣ ንዘይደልዮ እምቢ፣ ጥቕሙ ኣይስሕቶን እዩ፣ እርዳእዩ ህዝቢ። ድልየት ህዝቢ እዩ ወሳኒ መላዘቢ፣ እተርጎም ብተግባር ብልቢ ኣይንደልን ናዕቢ፣ እተርጎም ብተግባር ብልቢ ኣይንደልን ናዕቢ። ዘይከውን ነገር። ወጊድ ንበሎ ቅርሕንቲ ይኹን ነገር። ራእይ ሓድሕድ ኣይንንጸግ ኣሕዋተይ ንዑ ንከባበር። ንሳነ ንፋቐር ንድሕነት እዛ ሃገር። ንሳነ ንፋቐር ንድሕነት እዛ ሃገር። ሕሹኽሹኽ ኣይንበል መንፈስና ከይሽበር፣ ህዝብና ከይሽበር። ሕሹኽሹኽ ኣይንበል መንፈስና ከይሽበር፣ ህዝብና ከይሽበር። ወጊድ ንበሎ፣ ያዕ ንበሎ፣ ወጊድ ንበሎ፣ ሓሕ ንበሎ፣ ህዝቢ ዝፈላሊ፣ ያዕ ንበሎ፣ ህዝቢ ዝፈላሊ፣ ሓሕ ንበሎ። ወጊድ ንበሎ፣ ያዕ ንበሎ፣ ወጊድ ንበሎ፣ ሓሕ ንበሎ፣ ህዝቢ ዝፈላሊ፣ ያዕ ንበሎ፣ ህዝቢ ዝፈላሊ፣ ሓሕ ንበሎ። ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምጺ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ካብ ሰዓት 1:30 ክሳብ 2:30 ድሕሪ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረየሱስ። ሬድዮ ንጋባእ ኣብ ፈላሚ መደባቱ ካብ ምሁራትን ምኩራትን ኤርትራውያን ክቕርበልኩም ምዃኑ ጠቒሰ ነይረ። ብኡ መሰረት ናይ ሎሚ ጋሻና ኣምባሳደር ዓንደብርሃን ወልደጊዮርጊስ ሒዘልኩም ቀሪበ ኣለኹ። ምስ ኣምባሳደር ኣብቲ ዘለና ሓጺር እዋን ብዛዕባ ዝተፈላለየ ተቓውሞታት ስርዓት ህግደፍ ካብ ወጻኢ፣ ብዛዕባ ውሽጣዊ ህልውናን ኩነታትን ሃገርናን ህዝብናን፣ ብዛዕባ ዝጸልወና ጂኦፖለቲካዊ ክስተታት ኣብ ከባቢናን ዝኣመሳሰሉን ክንመያየጥ ኢና። ዝኸበርካ ኣምባሳደር፣ ኣብዚ እዋንዚ ንዓኻ ዘይፈልጥ ይህሉ እኳ እንተዘይበልኩ፣ ቅድሚ ጉዳይና ምጅማር ንነብስኻ ብሕጽር ዝበለ ንሰማዕትና እንተተላሊ። መምህር የቐንየለይ። ኣነ ተጋዳላይ ህዝባዊ ግንባር ዝነበርኩ እየ። ድሕሪኡ ኸዓ ኣብ ዝተፈላለየ ጽፍሕታት ድሕሪ ናጽነት ኣገልጊለ። ሕጂ ኸዓ ኣብ ስደት ኣብዚ መስርሕ ናይ ፕሮ ዴሞክራሲያዊ ሓይልታት ተሰሊፈ እቃለስ ኣለኹ። ጽቡቕ፣ ድምጽኻ ኣጸቢቕካ ሓፍ ተበልካዮ ጽቡቕ። በቲ ዘለና ሓጺር ግዜ ነቲ ኣዳልዮ ዘለኹ ሕቶታት፣ ብዙሕ ግዜ ዘለና ኣይመስለንን። ይኹን በቲ ንኤርትራ ከቢብዋ ዘሎ ጂኦፖለቲካዊ ኩነታት ክጅምር። ኣብ ኢትዮጵያ ኣንጻር ምሕደራ ኢህወደግ ኣብ ስግር ባሕርና ብናይቲ ከባቢ ርእሰ ሓያል ኮይና ተሰሪዓ ዘላ ሃገር ስዑዲ ዓረብ ኣብ ልዕሊ የመን ዝካየድ ውግእን ዝስሕቦም ናይቲ ከባቢ ሓይልታትን ብሰሩ ኤርትራ ኢዳ ኣእትያትሉ ብምህላዋ ከባቢና ኣብ ከቢድ ጂኦፖለቲካዊ ምንጋዕ ኣትዩ ከም ዘሎ ንዕዘብ። ንኤርትራ ብኸመይን ክሳዕ ክንደይን ይጸልዋ? ሚዛንኩም ከም መድረኽ እንታይ እዩ? እዚ እኳ ሰፊሕ፣ ነዊሕ ግዜ ዝሓትት ሕቶ ኢኻ ሓቲትካኒ። ኣነ ከም መድረኽ ኣይኮንኩን ክዛረብ፣ ከም ዓንደብርሃን እየ ክዛረብ። ምኽንያቱ ጽቡቕ። ጉዳይ እዚ ተመያይጥና ዘማዕበልናዮ ናይ ሓባር ኣረኣእያ ስለ ዘየለ፣ ኣነ ከም ዓንደብርሃን፣ ከም ዲሞክራሲያዊ ተቓላሳይ እየ ክዛረብ። ስለዚስ፣ ንዝኾነ ይኹን ወኪለ ኣይኮንኩን ዝዛረብ ዘለኹ። ጽቡቕ፣ ጽቡቕ። እቲ ዞባና ሕማቕ ኣጋጣሚ ኮይኑ ንነዊሕ እዋን፣ ዞባ ናይ ኲናት፣ ናይ ህውከት፣ ዘይርግኣት ኮይኑ እዩ ጸኒሑ። ብጠንቂ እዚ ኩነት እዚ ከኣኒ፣ እተን ሃገራት ኮነ ህዝብታተን ብክቱር ድሕረት፣ ብዘስካሕክሕ ድኽነት፣ ሓሳረ መከራ ክሳቐ ይረአ መብዝሕትኡ እቲ ህዝብታተን። ሕጂ እቲ ዘሎ ጂኦፖለቲካዊ ኩነታት እንተረኣኻዮ፣ ዋላ እኳ ንጡፍ ኲናት እንተዘይሃለወ ብዘይካ ኣብ የመን፣ ምናልባት ኣብ ሶማልያ እውን፣ ኣብ ሱዳን ሓሓሊፉ፣ እቲ ዘሎ ሓፈሻዊ ህውከት ዘይርጉእ ስርዓታት እዩ። እቲ ህዝብታት ከኣ ብኡ መጠን ኣብ ድሕረት፣ ኣብ ድኽነት፣ ኣብ ክንዲ እቲ መሰረታዊ ሽግሩ ንምፍታሕ፣ ዓቕምታቱ ኣብ መዓላ ዘውዕል፣ ኣብ ንዕኡ ዘይምልከቶ፣ ንረብሕኡ ዘየገልግል፣ ህውከት፣ ምርጻም ኣትዩ መሳርሒ ይኸውን ኣሎ። እቲ መሰረታዊ ሽግር ናይቲ ዞባ፣ ናይ ብሓቂ፣ ግዝኣተ ሕጊ ዘይምህላው፣ ደሞክራሲያዊ ኣሰራርሓ ዘይምህላው፣ ህዝቢ፣ ብግቡእ ዝውክሎ፣ ደሞክራሲያዊ ትካላት፣ ንረብሕኡ ዝሰርሕ ደሞክራሲያዊ ትካላት ስለ ዘየለ፣ እተን ሃገራት ክትሪኤን ከለኻ በብሓደ ወይ ኣብ ውሽጠን ብህውከት፣ ብኲናት ሓድሕድ፣ ኣብ ንሓድሕደን ከኣ ብቐጻሊ ኲናት፣ ክርመሳ ጸኒሐን። እዚ ሕጂ ዘሎ ስግር የመን ጎረቤትና እዩ፣ ስግር ባሕሪ ይኹን እምበር፣ ቀጥታዊ ጉርብትና፣ ነዊሕ ዕዙዝ ታሪኻዊ ምትእስሳር፣ ታሪኻዊ ዝምድና ዘለና ሃገር እዩ። ከም ግቡእ፣ ቅኑዕ መርገጺ ዝሕዝ ሃገራዊ መንግስቲ እንተዝነብረና፣ ኣብ ክንድቲ ኣብ እቲ ኲናት ዝሳተፍ፣ ምናልባት ነቲ ኲናት ከተሃድእ፣ ከምዚ ናይ ዖማን መርገጺ ንኸተዓርቕ ክሕልን ምተገብአ። ኮይኑ ግን፣ ኣብ ናትና ሃገራዊ ዲሞክራሲያዊ ፕሮግራም ኣብ እዋን ቃልሲ ኮነ፣ ዋላ ድሕሪ ናጽነት፣ ኤርትራ ናይ ዝኾነ መዓስከር መሓዛ ከም ዘይትኸውን፣ መሬት፣ ደሴታት ወይ ማያት ኤርትራ ከኣ ናይ ዝኾነ ባዕዳዊ ሓይሊ ወተሃደራዊ መደበር፣ ባሕራዊ መደበር ወይ መደበር ሓይሊ ኣየር ክኸውን ከገልግል ከም ዘየፍቅድ፣ እዚ ኩሉ ግን ተጣሒሱ፣ ኩሉ ስልጣን ኣብ ሓደ ውልቀ ሰብ ስለ ዝተገበተ፣ ናይ ብሓቂ፣ እቲ ክግበር ዝግብኦ ውሳኔ፣ እቲ ህዝቢ፣ እሱ ባዕሉ ገባርን ሓዳግን ኮይኑ ኣብ ውዕል ኣቱ፣ ውዕል ይፍርም፣ የፍርስ፣ ተሓታትነት የብሉ፣ ቀይዲ ይብሉ። ብኸምዚ ከኣኒ ኣብቲ ምሕዝነት ኣትዩ ኣብ ልዕሊ እቲ ጎረቤትና ዝኾነ፣ ሓውና ዝኾነ፣ ምሳና ብዙሕ መንገድታት፣ ብዙሕ መዳያታት ዝተኣሳሰር ህዝቢ የመን ግፍዕታት ክፍጽም ንሪኦ። ኣብ ዘይምልከተና፣ ንረብሓና ኣብ ዘየገልግል ጽልእን ቅርሕንትን የእትወና ኣሎ። ስለዚ እቲ ምትእትታው ናይ ኤርትራ፣ እቲ ንኤርትራ ናብ ወተሃደራዊ መደበራት ናይ ባዕዳዊ ሓይልታት ምግባር ስጉምቲ ንሃገራዊ ረብሓናን ረብሓ ህዝብና ስለ ዘይኮነ ክንቃወሞ ክንኩንኖ ዝግባእ ተርእዮ እዩ። ጽቡቕ ኣምባሳደር፣ ጉዳይ ፖለቲካዊ ውድባት ይኹን ብዝተፈላለዩ ሲቪካዊ ምንቅስቓሳት ኣብ ወጻኢ ዝካየድ ዘሎ ተቓውሞታት ኣብ ምንታይ ኩነታትን ደረጃን ኣሎ ትብል? እቲ ተቓውሞ፣ ኣብ ደገ ዘሎ ተቓውሞ ኤርትራውያን ብሰለስተ ምድባት ክትሪኦ ትኽእል። ሓደ፣ እተን ፖለቲካዊ ውድባት ዝበሃላ፣ ክልተ፣ እተን በርጌሳዊ ማሕበራት ዝበሃላ፣ ሰለስተ፣ እተን ናይ መርበብ ሓበሬታ ወይ ዌብሳይታት ዝውንና ዝበሃላ፣ ብራብዓይ ደረጃ ከማን እቶም ተጣበቕቲ ሰብኣዊ መሰላት። ሕጂ ንነዊሕ እዋን እቲ ቀዳማይ ጸላኢ ህዝቢ ኤርትራ እንዳተረስዐ ኣብ ሓድሕዳዊ ቁርቁስ፣ ኣብ ቆዮቓ፣ ኣብ ንሓድሕድካ ምጽልላም ብዙሕ ግዜን ጻዕርን ይጠፍእ ነይሩ። ኣብ ዝሓለፈ ሰለስተ ኣርባዕተ ዓመታት ግን ደሓን ኣንፈት እንዳሓዘ መጺኡ ኣሎ። ሓደ ካብ ኣብ ፖለቲካዊ ቆይቂ ምእታው ናይ ብሓቂ ይህን ምሂን ተባሂልካ ዝፈላልየካ ጉዳያት ብልዝብ ናብ ምርዳእ እንዳመጻእካ ናይ ሓባር መረዳእታ ብዛዕባ ታሪኽካ ኣብ ታሪኽ ካብ ምንባር ብዛዕባ ትማሊ ካብ ምትራኽ ብዛዕባ ትማሊ ካብ ምቁያቕ ሎሚ ንጽባሕ እንታይ ክንገብር እዛ ናይ ኤርትራ እዛ ናይ ሎሚ ኤርትራ እንታይ ትመስል ብዛዕባኣ ናይ ሓባር መረዳእታ ብኸመይ ዝኣመሰለ ታሪኽ ተጓዒዛ መጺኣ ብዛዕባኡ ናይ ሓባር መረዳእታ እታ ጽባሕ ክንሪኣ ንደሊ ኤርትራኸ እንታይ ክትመስል ኣለዋ ራእይና ብዛዕባ መጻኢት ኤርትራ እንታይ እዩ ኣብ ዝብል ኣገደስቲ ጉዳያት ልዝብ እናካየደ ናብ ናይ ሓባር ኣረዳድኣን ናብ ናይ ሓባር መደብ ስራሕን ንምእታው ኣንፈት ዝሓዘ ጽቡቕ ኣንፈት ሒዙ ክጓዓዝ ዝጀመረ መስል። እቲ ጉዕዞ ሕጂ ዝብገስ ዘሎ እዩ። ግን ሓንቲ ሓቂ ኣላ። ንሱ ኸኣ እቲ በብንኣሽቱ ጉጅለታት ተመቓቒልካ ወይ ከም ውልቀ ሰባት ኮንካ ናትካ ውልቃዊ ዕላማ ይኹን ጉጅላዊ ዕላማ ክትወቅዕ ኣይትኽእልን ኢኻ። ብዓብዩ ኸኣ እቲ ናይ ሓባር ዕላማ ኤርትራ ሓንቲ ኤርትራ ንኹላህና ማዕረ ትብጽሓና፣ ኩላትና ብማዕረ ዕድል፣ ብማዕረ መሰል፣ ብማዕረ ናጽነት ንነብረላ ሓዳስ ኤርትራ ከነምጽእ እንድሕር ኮይንና ከኣኒ ዓቕምታትና ኣወሃሂድና ፍልልያትና ብልዝብ እንዳኣለና ኣብቲ ንሰማማዓሉ መደባት ሓቢርና ንሰርሓሉ ባይታ ንምፍጣር ምጽዓር እቲ ቀንዲ ወይ ኣማራጺ ዘይብሉ እዩ። እታ ኤርትራ፣ እታ ኩላህና ንደልያ ኤርትራ እንድሕር ደኣ ዘየልያ፣ እተን ጉጅለታት ክህልዋ ኣይኮነን፣ እቲ ክፋላት ክህሉ ኣይኮነን፣ እቶም ውልቀ ሰባት እውን ክህልዉ ኣይኮኑን። ስለዚ ቅድም ቀዳድም እቲ ሃገራውነት፣ እቲ ኤርትራዊ ሃገራውነት ልዕሊ ኩሉ ሃገር ናይ ምድሓን፣ ህዝቢ ናይ ምድሓን ዕላማ ብቐዳምነት ንሕዞ። ኣብ ውሽጢ እቲ ሃገር ከኣ እቲ ዘሎ ዘይምዕሩይ ነገራት፣ ተበዲለ ዝብል፣ ተገፊዐ ዝብል፣ ከምዚ ኮይነ ዝብል ከኣ ኣብ ውሽጡ ምትዕርራይ ገይሩ ናይ ብሓቂ ግዝኣተ ሕጊ እንድሕር ደኣ ተረጋጊጹ ብቅዋም ዝመሓደር መንግስቲ፣ ደሞክራስያዊ ውክልና ናይ ህዝቢ ኤርትራ ብኩሉ ዓይነት ብዙሕነቱ ዘንጸባርቕ መንግስታዊ ትካላት እንድሕር ደኣ ተሃኒጹ፣ ኩሉ እቲ ዘሎ ሽግራት ደረጃ ብደረጃ ክፍታሕ፣ ኤርትራዊ ከኣ ናይ ብሓቂ ኣብ ዘሎ ሃልዩ ብድላይ ክነብር ይኽእል እዩ። ኣብ መወዳእታ ግን ዝሕበነላ ሃገር፣ ምዕብልቲ፣ ህዝባ ቀሲኑ ዝነብረላ፣ ሰላም፣ ራህዋ ዝሰፈና ሃገር ኣብ ምምጻእ ኩሉ ከበርክት ይኽእል። ድሕሪኡ ሰብ ኣብ ድላይ ክነብር ይኽእል እዩ። ድርብ ዜግነት ኣሎ። እዚ ሰብ ኣብ ኦታዋ ነብር፣ ግን ከም ድላዩ ብዘይ ዝኾነ ገደብ፣ ኤርትራ ተደልዩ ናይ እዋን ቁሪ፣ ኣብዚ እዋን ቁሪ ክኸውን ከሎ ኣብኡ ዝነብረሉ ገዛ ሰሪሑ ስድርኡ ክርኢ ከም ድላዩ ኮታ ድርብ ዜግነት ክህልዎ ይኽእል። ግን ኣብኡ ንምብጻሕ እዚ ዘሎ ኣረሜናዊ ምልካዊ ስርዓት ተኣልዩ ብደሞክራስያዊ ስርዓት ክትካእ ክኽእል ኣለዎ። እዚ ዘሎ ሕጂ ብዊንታ ውልቀ ሰብ ወይ ዊንታ ሰባት ዝግበር ኣካይዳ ተኣልዩ ብመሰረት ሕጊ፣ ብመሰረት ቅዋም ዝካየድ ስርዓት ክትከል ኣለዎ። ከምኡ ምስ ንገብር ከኣ ኢና ግዝኣተ ሕጊ እንድሕር ኣረጋጊጽና ማዕርነት ናይ ኩሉ ኤርትራዊ ዜጋ፣ እቲ ረቋሒታት ናይ ብዙሕነቱ ብዘየገድስ እተረጋግጽ፣ ኣብ ውሽጣ ብሰላም፣ ውሽጣዊ ሰላም ዘለዋ፣ ምስ ጎረባብትኻ ኣብ ሰላም እትነብር፣ ህዝባ ቁጠባኣ ዝማዕበለ፣ ህዝባ ቀሲኑ ዝነብረላ፣ ራህዋ ዝሰፈና ሃገር ከነምጽእ እንኽእል። ስለዚ እቲ ፖለቲካዊ፣ በርጌሳዊ፣ ናይ ሰብኣዊ መሰላት ተጣባቒ ወይ ናይ ዜና፣ ናይ ሓበሬታ መርበባት ዝውንን ክፋላት ናይ ተቃውሞ ዓቕምታቱ ኣወሃሂዱ ናይ ብሓቂ ነታ ኩላትና እንደልያ፣ ጽባሕ ክንሪኣ እንደሊ ኤርትራ ኣብ ምምጻእ ግቡእ ኣበርክቶ ክገብር ክጽዕር ኣለዎ። እቲ ጻዕሪ ተበጊሱ ኣሎ። ውጽኢቱ ኸኣ ኣወንታዊ ክኸውን ዓቢ ትጽቢት ኣሎ። ጽቡቕ፣ ኣምባሳደር፣ ምስኡ ኣላጊበ ብዛዕባ ጉዳይ መድረኽን ዝኸዶ ዘሎ ጉዕዞን ክሓተካ ኣፍቅደለይ። መድረኽ ዝኸዶ ጉዕዞ ምጥርናፍ ተቃውሞታት ንጋባእ ይከታተሎ እዩ። ክፍለ ኣካል ናይቲ ምስራሕ ዝለዓለ ኤርትራዊ መጋባእያ እዩ ኢሉ ስለ ዝርእዮ እዩ ከዓ እዩ። ኣብዚ እዋን እዚ እንታይ ዝፈረየ ዘሎ ይመስለካ? መቸስ እቲ ቀንዲ ክሳብ ሕጂ ዘሎ ኣበርክቶ ኣብ ኤርትራ ለውጢ ክመጽእ ከም ዝግባእ፣ ለውጢ ምምጻእ ከኣ ከም ዝከኣል፣ እቲ ለውጢ ብኤርትራዊ ዋንነት ክመጽእ ከም ዘለዎ፣ ዝኾነ ይኹን ግዳማዊ ምትእትታው ንግዳማዊ ረብሓ እምበር ንሃገራዊ ረብሓ ኤርትራ ከም ዘይመጽእ፣ ስለዚ ብዝከኣል መጠን እቲ ለውጢ፣ ብዝኾነ መንገዲ እቲ ለውጢ ብኤርትራዊ ዋንነት ከም ዝመጽእ፣ እቲ ለውጢ ኸኣ ከም ክውን ንምግባር ከም ዝከኣል፣ ለውጢ ንምምጻእ ከኣኒ፣ ምጥርናፍ ከም ዘድሊ፣ ምጥርናፍ ክበሃል ከሎ ኣብ ሓደ ውድብ፣ ኣብ ሓደ ጽላል ምምጻእ ማለት ዘይኮነስ፣ በረኣያ፣ ብዕላማ፣ ብራእይ፣ ብስራሕ ምጥርናፍ ምውሃድ ማለት እዩ። ናብዚ ንምምጻእ ክሰርሕ ጸኒሑ፣ ምናልባት፣ ኣብ ዝርዝራት ምእታው ግዜ የብልናን፣ ግን ኣብ 2015 ሕዳር ኣብ ናይሮቢ ኣኼባ ናይዘን ተቃወምቲ ውድባት ገይሩ ነይሩ። ኣብ ዝሓለፈ እውን ከም መቐጸልታ ናቱ፣ ክረአ ዝከኣል፣ ግን ቀጥታዊ መቐጸልታ ዘይኮነ፣ ኣብ ፍራንክፈርት ኣብ ዝሓለፈ ጥቅምቲ ኣኼባ ኣካይዱ ነይሩ። ልዕሊ 40 ተሳተፍቲ፣ ብርክት ዝበላ ውድባት፣ በርጌሳውን ፖለቲካውን ውድባት ዝተሳተፍኦ፣ ኣብኡ ብናይ ሓባር ምርድዳእ ወፂኡ ነይሩ። ሕጂ እቲ ቀንዲ ውፅኢት ናይዚ እንታይ እዩ እንድሕር ኢልካ፣ ክብሪ ናይ ዋላ ዝተፈላለየ ኣረኣእያታት ሃለኻ ብሓባር ኮፍ ኢልካ ኣብቲ ትሰማማዓሉ መዳያት ናይ ቃልሲ ተረዳዲእካ ብሓባር ትሰርሓሉ መደብ ስራሕ ኣውፂእካ ንቕድሚት ትጓዓዘሉ መንገዲ ምድህሳስ። ሕጂ ብኸምዚ ክረአ ከሎ፣ ኣብቲ ምጥርናፍ ናይ ኣረኣእያ፣ ምምዕባል ናይ ሓባር መረዳእታ ብዛዕባ ታሪኽና፣ ናይ ሓባር መረዳእታ ብዛዕባ ህልው ኩነታትና፣ ናይ ሓባር ራእይና ብዛዕባ መጻኢት ኤርትራ፣ ኣብኡ ዝተመርኮሰ ኸኣ ናይ ሓባር መደብ፣ ናይ ሓባር ስትራተጂ ኣብ ምውጻእ፣ ዳርጋ ዓቢ ስጉምቲ ንቕድሚት ክንከይድ ክኢልና ኣለና ክብል እደፍር። ጽቡቕ። ሕጂ እውን፣ ቀጻሊ ሕቶይ፣ ኣነ ክሳዕ ሕጂ ብዝፈልጦ መድረኽ ለውጢ ካብ ውሽጢ ሃገር ጥራሕ እዩ ዝመጽእ ዝብል እምነት ከም ዘለዎ እዩ። ንስኻ ኸኣ ነቲ ስርዓት ኣዚኻ ከም እትፈልጦ፣ ኣብዚ ስርዓት ህግደፍ ዘለዎ ጨካን ኣተሓሕዛ ህዝቢ ኤርትራ ክዛረብ፣ ክጽሕፍ፣ ክንቀሳቐስ ኣብ ዘይክእለሉ ደረጃ ፍጹም ማሕዩር፣ እግሪ ዘዝተኸለ መንእሰይ ሃገሩ እናጠንጠነ ህይወቱ ክመርሕ ዝኽእለሉ ሰላማዊ ሃገራት ከናዲ ብብዝሒ ኣብ ዝስደደሉ፣ ከመይ ኢሉ እዩ እቲ ለውጢ ካብ ውሽጢ ሃገር ጥራሕ ዝብሎ መድረኽ? ምስቲ መድረኽ ኣብ ወጻኢ ክጥርንፎ ዝረአ ናይ ተቓለስቲ ምጥርናፍ ከ ኣይጋጨን ዶ ይመስለካ? ጽቡቕ ሕቶ ኢኻ ሓቲትካ። ለውጢ ካብ ውሽጢ ሃገር ክበሃል ከሎሲ፣ ለውጢስ ብውሽጢ ጥራይ ማለት ኣይኮነን። ለውጢ እቲ ቅኑዕ ኣበሃህላ ናይዚ ለውጢ ብኤርትራዊ ዋንነት፣ እቲ ፕሮ ዲሞክራሲያዊ ሓይሊ ናይ ኤርትራ ዝበዝሐ ኣብ ውሽጢ ኣሎ። ዝበዝሐ ህዝቢ ኤርትራ ኣብ ውሽጢ ኣሎ። ኣብ ኤርትራ ኸኣ ዝሩግ ኮይኑ እምበር መንግስቲ ኣሎ። ሰራዊት ኣሎ፣ ሓይልታት ምክልኻል ኣሎ፣ ሓይልታት ጸጥታ ኣሎ፣ ብዓብዩ ህዝቢ ኣሎ፣ ሲቪላዊ ኣገልግሎት ኣሎ። ነዚ ዝዓበየ ኣካል ናይ ህዝቢ ኤርትራ ዝጎሲ ለውጢ ክመጽእ ኣይክእልን እዩ ብመሰረቱ። ነዚ ዘሳትፍ ክኸውን ኣለዎ። እቲ ብደገ ዘሎ ኸኣ ብተዛማዲ ብልጫታት ኣለዎ። እዚ ብደገ ዝግበር ኣኼባታት እኮ ከም ግቡእ፣ እዚ ብደገ ዘሎ ወዳድባታት እኮ ከም ግቡእ ኣብ ሓደ ናይ ብሓቂ ንስሙ ዝበቅዕ መንግስቲ ተዝህሉ ኣብ ሃገርና ኮይኑ ክካየድ ዝግብኦ ዝነበረ እዩ። ግን ከም ዝበልካዮ ኣብ ሃገርና መሰል ርእይቶ ምግላጽ የለን፣ መሰል ምውዳብ የለን፣ መሰል ይህን ምሂን ምባል የለን። ብሕም ዝበለ ተሓጎም እዩ። ሓቅኻ ኢኻ። ከምኡ ስለ ዝኾነ እዩ ኣብ ደገ እቲ ተቃውሞ ኣብ ደገ ክዕንብብ ክኢሉ። እቲ ብደገ ዘሎ ተቃውሞ ግን ንርእሱ ኣሐይሉ ኣብ ናይ ሓባር ኣረኣእያ መጺኡ ወይ ናይ ሓባር ራእይ ኣማዕቢሉ ምስቲ ኣብ ውሽጢ ንለውጢ ዝግበር ቃልሲ ምስ ፍሕሕታ ነብሱ ከተኣሳስር ንዑ ከደልድል ምስ ዝኽእል ክልቲኡ እዚ ኤርትራዊ ሓይሊ እዩ። ኣብ ውሽጥን ኣብ ደገን ዘሎ ተወሃሂዱ ወይ ዓቕምታቱ ኣወሃሂዱ ምስ ዝቃለስ ጥራሕ እቲ ለውጢ ክመጽእ እምበር እታ ለውጢ ካብ ውሽጢ ከምኣ ጥራይ ኣይኮነትን። እታ ምርዳእ እንታይ እያ? ለውጢ ካብ ውሽጢ ክንብል ከለና ካብ ውሽጢ ኤርትራ ብኤርትራውያን ብግዳም ዝመጽእ ለውጢ ንረብሓና ኣይኮነን። ኣብነት ናይዚ ከዓ ርሑቕ ከይከድና ሶማል ኣላ፣ ሊብያ፣ ዒራቅ፣ ሲርያ ዝተገብረ ፈተነ። እዚ ኩሉ እንድሕር ርኢናዮ ከምዚ ዓይነት ለውጢ ንደሊና። ለውጢ ክንብል ከለና እኮ ለውጢ ሓደ ምናልባት ቁሩብ መልክዑ ቅይር ዝበለ ግን ተመሳሳሊ ስርዓት እውን ክመጽእ ይኽእል እዩ። ኣይበሎ እምበር ካብኡ ዝኸፍአ ስርዓት እውን ክመጸና ይኽእል እዩ። ለውጢ ክንብል ከለና ንሕና ግን ብመሰረቱ ኣብ ቅዋም ዝተመርከሰ ስርዓት፣ ዴሞክራሲያዊ ስርዓት፣ መሰል ህዝቢ ዘኽብር፣ ሰብኣዊ መሰላት ዘኽብር፣ ዴሞክራሲያዊ መትከላት ዝኽተል ስርዓት ማለትና ኢና። ሓድሽ ስርዓት። ስለዚ እዚ ዓይነት ለውጢ እዚ ብኤርትራ ዋንነት ጥራሕ እዩ ክመጽእ ዝኽእል። ንረብሓ ህዝቢ ኤርትራ፣ ንረብሓ ሃገረ ኤርትራ ዘገልግል ለውጢ ብኤርትራዊ ዋንነት ብምትሕብባር ናይቲ ኣብ ደገን ኣብ ውሽጥን ዘሎ ፕሮ ዴሞክራሲ ሓይልታት ማለት እዩ እምበር እቲ ውሽጢ ዘሎ በይኑ ወይ እቲ ደገ ዘሎ በይኑ፣ እዚ ደገ ዘሎ ቅድሚ ሕጂ ምናልባት ጉጉይ ኣንፈት ሒዙ ዝነበረ ከም መተካእታ ናይዚ ስርዓት ነብሱ ቆጽር ስለ ዝነበረ ከም መተካእታ ክኸውን ኣይክእልን እዩ። ንነብሱ ከም መመላእታ፣ ከም ሓጋዚ፣ ከም ኣቃላጣፊ እንድሕር ቆጺርዎ ግቡእ ኣበርክቶ ክገብር ይኽእል እዩ። ስለዚ እቲ ኣንፈት ኣተሓሳስባ ንምቅያር ዝመጸ ዘረባታት እዩ እምበር ብመሰረቱ ለውጢ ብኤርትራዊ ዋንነት ማለት እዩ። ኤርትራዊ ዋንነት ከዓ ኩሉ እቲ ፕሮ ዴሞክራሲያዊ ሓይሊ ከዓኒ ገሊኡ ብውሽጢ ኣሎ፣ ገሊኡ ብደገ ኣሎ፣ ክተኣሳሰር ክኽእል ኣለዎ፣ ንሓድሕዱ ክሕይል ክኽእል ኣለዎ። ከምኡ ምስ ዝገብር ከዓ እዩ ነዚ ምልካዊ ስርዓት እዚ ኣልዩ ኣብ ቦትኡ ወይ መተካእትኡ ዴሞክራሲያዊ ስርዓት ኣብ ምትካል ኣበርክቶ ክገብር ዝኽእል። ግርም ኣምባሳደር፣ ኣብ ልዕሊ ኤርትራውያን ምሁራትና፣ ምኩራትናን ፈሊጣውያንናን ብዙሓት እንድዮም፣ ትጽቢትና ዓቢ እዩ። ብሓፈሽኡ ህዝቢ፣ ብፍላይ ድማ እዚ ሓድሽ ወለዶ ኤርትራ ምሁራቱን ናይ ቃልሲ ምኩራቱን ብምሳሌነት ተጠርኒፎም ክምህርዎን ከቃልስዎን ዘይምኽኣሎም ኣብ ልዕሊኣቶም ተስፋ ዝቖረጸ እዩ ዝመስል። እዚ ካብ ብዙሓት መንእሰያት እናረኸብኩ ብዘዕልሎ ዝመጽእ እዩ። ኣብዚ ናይ ተቃውሞ ቃልሲ ምሁራት ግዲኣቶም ዘበርክቱ ዘለዉ ዶ ይመስለካ? ተሳትፎኣቶም ከ ኣብ ምንታይ ደረጃ ኣሎ ትብል? መምህር፣ ሓቅኻ ኢኻ። እዚ ትብሎ ዘለኻ መሰረታዊ ሽግር እዩ። እዚ ናትና ወለዶ፣ ቅድሜና ዝነበረ፣ ብድሕሬና ዝሰዓበ ወለዶታት ዝተቓለሰ፣ እቲ ብድሕሬና ዝመጽእ ወለዶታት ኣብ ናጻ ኤርትራ ግቡእ ኣተዓባብያ ክረክብ፣ ብሰላም፣ ብቅሳነት፣ ብራህዋ ክነብር ኢና ተቓሊስና። ድሕሪ ናጽነት ግን እቲ ብስም ሃገራዊ ኣገልግሎት ዝመጸ፣ እቲ ናይ መጀመርያ ዕላምኡ ቅኑዕ እዩ ነይሩ። ብመሰረቱ ዝድገፍ እዩ። ኤርትራ ንእሽቶ ሃገር እያ። ቁጠባኣ ድሑር እዩ። ህዝባ ውሑድ እዩ። ዓቢ ገዚፍ ሰራዊት ክትሕዝ፣ ከተዕጥቕ ዓቕሚ እውን የብላን። እቲ ናይ ሃገራዊ ድሕነት ኤርትራ ብጽቡቕ ጉርብትና፣ ብናይ ሰላማዊ ብሓባር ምንባር፣ ፖለቲካዊ ምትሕግጋዝ፣ ኣብ ፖለቲካ፣ ኣብ ቁጠባዊ ውህደት ዘተኮረ ዝምድና ብምምጻእ ክወሓስ ዝኽእል። ሕማቕ ኣጋጣሚ ኮይኑ እቲ ሃገራዊ ኣገልግሎት ሓንሳእ ምስ ተኣወጀ፣ ሕጋዊ መኣዝኑ ስሒቱ፣ ደረት ኣልቦ ተቐይሩ። መንእሰይ ከኣ ግቡእ ኣተዓባብያ ከይረክብ ኣብ እንታይ ኢኻ ትብሎ፣ እዚ ማእከላይ ደረጃ ምስ ወድአ ክረምታዊ መደብ ስራሕ ተባሂሉ ፈቐድኡ ይኸርም። 11 ክፍሊ ምስ ወድአ ከኣ ሳዋ ወርድ። ድሕሪኡ ካብ ስድርኡ ተነጺሉ ዕድል ትምህርቱ መብዝሕትኡ እንዳተነፍገ፣ እቲ ደረጃ ትምህርቲ እውን ኣብቲ ሃገር ኣንቆልቂሉ ስለ ዘሎ፣ እዚ ኩሉ ዝበጽሖ ዘሎ ኣደራዕ ብግቡእ ኣይምልመልን፣ ግቡእ ኣተዓባብያ ኣይረክብን ጥራይ ዘይኮነስ፣ ጽቡቕ ዕድል ናይ ትምህርቲ፣ ናይ ግቡእ ትምህርቲ እውን ኣይረክብን ስለ ዘሎ፣ እቲ መንእሰይ ግዳይ እዩ። ግዳይ ናይ ዘሎ ስርዓት እዩ። ከም ኩሉ ህዝቢ ኤርትራ እውን ግዳይ እዩ። ብፍላይ ግን እቲ መንእሰይ ግዳይ ናይ ስርዓት እዚ እዩ። ግዳይ ስለ ዝኾነ ካብቲ ስርዓት ዝረኽቦ ጉድኣት እምበር ጥቕሚ ይረኸበን። ካብቶም ምስ ስርዓት ዘላግቦም ባእታታት ናይ ሃገርና እውን፣ ዋላ ካብቲ ተቃውሞ ዝበሃል እውን፣ ብዓይኒ ናይ ስርዓት እዩ ክሪኦም፣ ወይ ከምቲ ንስርዓት ዝሪኦም እዩ ክሪኦም። ከምኡ ስለ ዝኾነ፣ እዚ ሓድሽ ወለዶ እዚ ከም ግዳይ፣ ከም ህሱይ፣ ከም ብዱል ጌርና ክንሪኦ እሞ፣ ከመይ ጌርና ከም ንሕግዞ፣ ሓደ ሽግራቱ፣ መዓልታዊ ሽግራቱ፣ ሽግራት መዓልታዊ መነባብሮ ኣሎ። ኣብ ዘዘለዎ መዓልታዊ ሽግራቱ ኣብ ምፍታሕ ክንተሓባበሮ፣ ቀስ ብቐስ ከኣኒ ከመይ ገይሩ ነብሱ ከም ዝኣሊ፣ ነብሱ ኣልዩ ከኣ ኣብቲ ጉዳይ ሃገሩ ተሳትፎ ከም ዘዕዝዝ ክግበር በብቦትኡ ክስርሓሉ ክኽእል ኣለዎ። ብመሰረቱ ግን፣ ዋላ እኳ መብዝሕትኡ ከም ዝበልካዮ እንተኾነ፣ ዘይነዓቕ ቁጽሪ ዘለዎም ማሕበር መንእሰያት፣ ማሕበር ደቂ ኣንስትዮ ኣቑሞም ከኣ ዝቃለሱ ኣለዉ። ምናልባት ኣብተን ፖለቲካዊ ውድባት ዝረኣየ ብዝሒ መንእሰያት የለን፣ ንሱ ከኣ ዘተሓሳስብ እዩ። ግን ማሕበር መንእሰያት ኣለዋ፣ ማሕበር ደቂ ኣንስትዮ ኣለዋ፣ ኣብኡ ተጠርኒፉ ይቃለስ ኣሎ። ከመይ ጌርካ ይሕገዝ? በብቲ ዘለዎ ከባቢታት ተራእዩ እቲ ዘጋጥሞ ጭቡጥ ጭቡጥ ሽግራት ኣብ ምፍታሕ ከመይ የበርክት፣ ከመይ ገይሩ ናቱ ተራ ናቱ ተበግሶ የማዕብል ይረአ። ምኽንያቱ መንእሰይ ኩሉ ግዜ ናይ መጻኢ ሓይሊ እዩ፣ ተስፋ ናይ መጻኢ መንእሰይ እዩ። ስለዚ እቲ መንእሰይ ግቡእ ተርኡ ንኽጻወት ሓደ ንሕና እቶም ዓበይቲ ንበሃል በደሉ ግዳይ ምዃኑ ተገንዚብና ነቲ በደል ክንፍውሶ እኳ ተዘይከኣልና ብውሕዱ ክንፈልጠሉ ክንክእል ኣለና። ንዑ ፈሊጥና ኢና ክንቀርቦን ከነሳትፎን ንኽእል። ስለዚ እዚ ክግበር ኣለዎ ዝበሃል ነገር የብለይን። ብሓፈሽኡ ግን፣ ካብቲ መዓልታዊ ሽግራቱ ምፍታሕ ጀሚርካ ክሳብ ተርኡ ኣብቲ ዝካየድ ፕሮ ዴሞክራሲያዊ ቃልሲ ምዕዛዝ ክግበር ዝከኣል ስጉምትታት እንዳተጸንዐ፣ ሓገዝ ክግበረሉ ዝከኣል መስለኒ። ኣብ መወዳእታ ሓንቲ ሕጽር ዝበለት ሕቶ ክሓተካ ዝደሊ፣ ህዝቢ ኤርትራ ካብ ህልው ሓድሽ ኩነታት ዚምባብወ ብእወንታዊ ይኹን ብኣሉታዊ ሸነኻቱ እንታይ ክመሃር ዝኽእል ይመስለካ? እምባእ፣ እዚ ናይ ዚምባብወ ተመክሮ ብጣዕሚ ዓቢ ትምህርቲ እዩ፣ ዓቢ ምህሮ እዩ ንኹሉ ኣብ ትሕቲ ምልካዊ ስርዓት ዝነብር ህዝብታት ይኹን፣ ትካላት ናይቲ ስርዓታት። እቲ ኣከያይዳ ናይ ብሓቂ ውሕሉል እዩ ነይሩ። ሎሚ ዓለም ኣብ ኣፍሪቃ ድሕሪ ናጽነት ክሳብ ምናልባት 10 ዓመት ይገብር፣ ተደጋጋሚ ዕልዋታት መንግስቲ ይግበር ነይሩ። ኣፍሪቃዊ ሕብረት፣ ውድብ ሕቡራት ሃገራት፣ ዝኾነ ኣህጉራዊ ወይ ዞባዊ ውድብ ኣንጻር ዕልዋ መንግስቲ ወይ ብዕልዋ መንግስቲ ዝመጽእ ስርዓት መርገጺ ሒዙ ጸኒሑ እዩ። እዚ ናይ ዚምባብወ ኣካይዳ ግን እቲ ሰራዊት ኣብ ክንዲ ተኸላኻሊ ናይ ሓደ ውልቀ ሰብ እሞ ቅጥዑ ዝሓለፈ ምልካዊ ስርዓት ተኺሉ ብብድዐ ዝገዝእ ዘይኮነስ፣ ከም ተኸላኻሊ ቅዋም ናይቲ ሃገር፣ ከም ተኸላኻሊ ቅዋም ናይቲ ሰልፊ፣ ከም ተኸላኻሊ ረብሓ ናይቲ ህዝቢ ደው ክብል ምኽኣሉ፣ ከምኡ ገይሩ ከብቅዕ ግን ስልጣን ክሕዝ ዘይኮነ፣ ስልጣን ብስሩዕ ቅዋማዊ ኣገባብ ከም ዝመሓላለፍ ንምግባር ብውሕዱ ኣብቲ መሰጋገሪ መድረኽ፣ ሕጂ እዚ መሰጋገሪ መድረኽ ከኣ ናብ ናይ ብሓቂ ናጻን ርትዓውን ምርጫ ከይዱ ህዝቢ ዝመረጾ መንግስቲ ንኽትከል ባይታ ኣጣጢሑ። እዚስ ዓቢ ትምህርቲ እዩ። እቲ ፈጻሚ ኣካል ወይ እቲ ውልቀ ምልካዊ መራሒ ሕጊ ረጊጹ ከም ድላዩ ብቃሕትኡ ድላዩ ክገብር ላ ኣይፋል መግትኢ ገይሩሉ ማለት እዩ። ሕጂ እዚ ናይ ኤርትራ ዳርጋ ኣብኡ ከሎ ክረዓም ዝኽእል ተመክሮ እዩ ኢለ ክሓልፎ ክእል። ብጣዕሚ ጽቡቕ፣ ኣምባሳደር ዓንደብርሃን፣ ኣብ ዝመጽእ ምዕብልናታት ክሳዕ እንራኸብ ክቡር ግዜኻ ወፊኻ ብሬድዮ ንጋባእ ምስ ህዝብኻ ክትራኸብ ብምፍቃድካ እመስግን። የቐንየለይ። ብጣዕሚ እመስግን። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደባትና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት። ዓይኒ ሓደ ንኹልኹም፣ ዓይኒ ሓደ ንኹልኹም፣ ደለይቲ ፍትሒ ኣጆኹም፣ ኣጆኹም። ዓይኒ ሓደ ንኹልኹም፣ ንሕና ንሱ ትብሉ ዘለኹም፣ ብህዝብኹም ትጻወቱ ኣለኹም። ዓይኒ ሓደ ንኹልኹም፣ ኣብዚ የለን ኣብቲ ትብሉ ዘለኹም፣ ሰባት ሓሊፎም እዮም ኣብ ክንዳኹም። ክትስፉቲ ከምዛ ዘይተባህለት፣ ኦኣሲስ ከምዛ ዘይተባህለት፣ ብሰንኪ ሓደ ሕሱር ፍጥረት ፈሲሳ ከምዛ ዘይነበረት፣ ኣሽሓት ከፊላ ክንሳ፣ ቀያሕቲ ከፊላ ክንሳ፣ ዝቐትል ሕማም ተደጊሳ፣ ዘድሕና ሰብ ደልያ መሊሳ። ላሌ ላሎ፣ ላሌ ላለይ፣ ላሌ ላሎ፣ ላሌ ላለይ፣ ላሌ ላሎ፣ እዋነ፣ ላሌ ላሎ፣ እዋነ። ኣቲ ዘይትሕለል ኤሪትራዊት ኣደ፣ እዚ ወለድክዮ በረኻ እናኸደ፣ እዚ ወለድክዮ ስደት እናኸደ፣ ጨና ዝኾነኪ ሲንኪ ዶ ሓደ? ላሌ ላሎ፣ እዋነ፣ ላሌ ላሎ፣ እዋነ። ኤርትራውን ኣቦ ኣታ በዓል ዓቕሊ፣ ሸምጊልካ ከለኻ ደሓን እየ በሃሊ፣ ከምዛ ዘይወለድካ ሲንካ ዘብሪ፣ ትመርሕ ኣለኻ ናብራኻ ብጻዕሪ። ላሌ ላሎ፣ እዋነ፣ ላሌ ላሎ፣ እዋነ። ክሓልፍ እዩ ዝውን ክሓልፍ፣ ንኹሉ ኣልዚቡ ክሓልፍ፣ ንነብሲ ወከፍ ሰብ ክሓልፍ፣ ከግብኡ ሂቡ ክሓልፍ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ። ዓቕሉ ላዝብ ይብሎ ጸላኢኻ፣ እቲ ምንታይ ሰሚዑ ነድርኻ። ተስፉቲ ከምዛ ዘይተባህለት፣ ኦኣሲስ ከምዛ ዘይተባህለት፣ ብሰንኪ ሓደ ሕሱር ፍጥረት ሃሲሳ ከምዛ ዘይነበረት፣ ኣሽሓት ከፊላ ክንሳ፣ ቀያሕቲ ከፊላ ክንሳ፣ ዝቐትል ሕማም ተለጊሳ፣ ዘድሕና ሰብ ደልያ መሊሳ። ናሌላሎ፣ ናሌላለይ፣ ናሌላሎ፣ ናሌላለይ፣ ናሌላሎ፣ እዋነይ፣ ናሌላሎ፣ እዋነይ። ህዝብና ጥዓሞ እምበር ወላ ይዕሰመና፣ ሃገር ጥራይ ትዕበ ኣብ ክንዲ ዝበልና፣ ካብ ጸልማት ዝጽልምት ኮይኑ መጻኢና፣ ኣብ በረኻ በልዩ ዕድመ ንእስነትና። ላሌላሎ፣ እዋነይ፣ ላሌላሎ፣ እዋነይ። እኳ ኸይንሰርሕ ንጽባሕ ዝኸውን፣ እኳ ኸይንሃንጽ ንጽባሕ ዝኸውን፣ ኣይንዓና ኮይንና ወይ እውን ንሃገርና፣ ኣፍረይቲ ዜጋታት ጅሆ ተታሒዝና። ላሌላሎ፣ እዋነይ፣ ላሌላሎ፣ እዋነይ። ክሓልፍ እዩ ዝውን፣ ክሓልፍ፣ ንኹሉ ኣርዚቡ፣ ክሓልፍ፣ ንነፍሲ ወከፍ ሰብ፣ ክሓልፍ፣ ገግቡኡ ሂቡ፣ ክሓልፍ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ። ዓቕሉ ላጽቢቡሎ ጸላኢኻ፣ እቲ ምንታይ ሰሚዑ ነድርኻ። ተስፉቲ ከምዛ ዘይተባህለ፣ ኦኣሲስ ከምዛ ዘይተባህለ፣ ብሰንኪ ሓደ ሕሱር ፍጥረት ሃሲሳ ከምዛ ዘይነበረት፣ ኣሽሓት ከፊላ ክንሳ፣ ቀያሕቲ ከፊላ ክንሳ፣ ዝቐትል ሕማም ተደጊሳ፣ ዘድሕና ሰብ ደልያ መሊሳ። ላሌላሎ፣ ላሌላለይ፣ ላሌላሎ፣ ላሌላለይ፣ ላሌላሎ፣ እዋነይ፣ ላሌላሎ፣ እዋነይ። ኣታ ምስ መንግስቲ ተጣቕዕ ዘለኻ፣ ኣታ ንሕና ንሱ እትብል ዘለኻ፣ እምበር ዶ ብሓቂ ብልብኻ ኢኻ፣ እምበር ዶ ብሓቂ ኤርትራዊ ኢኻ። ናሌላሎ፣ እዋነይ፣ ናሌላሎ፣ እዋነይ። እዝንኻ እናሰምዐ፣ ዓይንኻ እናረአ፣ ሃገር እናዓነወ፣ ህዝብኻ እናጠፍአ፣ ክንድዚ ትጋገስ እንታይ ኮንካ ኢኻ? ስቓይ ናይ ህዝብኻ ሓጎስ ድዩ ንዓኻ? ላሌላሎ፣ እዋነይ፣ ላሌላሎ፣ እዋነይ። ክሓልፍ እዩ ዝውን፣ ክሓልፍ፣ ንኹሉ ኣርዚቡ፣ ክሓልፍ፣ ንነፍሲ ወከፍ ሰብ፣ ክሓልፍ፣ ገግቡኡ ሂቡ፣ ክሓልፍ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ። ዓቕሉ ላጽቢቡሎ ጸላኢኻ፣ እቲ ምንታይ ሰሚዑ ነድርኻ። ተስፉቲ ከምዛ ዘይተባህለ፣ ኦኣሲስ ከምዛ ዘይተባህለ፣ ብሰንኪ ሓደ ሕሱር ፍጥረት ሃሲሳ ከምዛ ዘይነበረት፣ ኣሽሓት ከፊላ ክንሳ፣ ቀያሕቲ ከፊላ ክንሳ፣ ዝቐትል ሕማም ተደጊሳ፣ ዘድሕና ሰብ ደልያ መሊሳ። ላሌላሎ፣ ላሌላለይ፣ ላሌላሎ፣ ላሌላለይ፣ ላሌላሎ፣ እዋነይ፣ ላሌላሎ፣ እዋነይ። ፈቖዶ እስሪ ቤት ትሳቐ ዘለኻ፣ ኣብ ውትድርና በረኻ ዘለኻ፣ ኣብ ፈቖዶ ስደት ፋሕ ኢልካ ዘለኻ፣ ኤርትራዊ ሓወይ ክወግሕ እዩ ጆኻ። ላሌላሎ፣ እዋነይ፣ ላሌላሎ፣ እዋነይ። ዘነባብረኪ ሕግታት ነዲፈ፣ ዲሞክራሲ ሒዘ ባርነት ቆሊፈ፣ ኣብ ፍትሓዊ መስመር ቅድሚት ተሰሊፈ፣ መጻኹ ዓደይ የሕዋተይ ሓቒፈ። ላሌላሎ፣ እዋነይ፣ ላሌላሎ፣ እዋነይ። ክሓልፍ እዩ ዝውን፣ ክሓልፍ፣ ንኹሉ ኣርዚቡ፣ ክሓልፍ፣ ንነፍሲ ወከፍ ሰብ፣ ክሓልፍ፣ ኣጆኻ፣ ክሓልፍ እዩ ህዝበይ ኣጆኻ፣ ህዝበይ ኣጆኻ፣ ዓቕሉ ኣጽቢቡሎ ጸላኢኻ፣ እቲ ምንታይ ሰሚዑ ነድርኻ። እታ ሓላል ሃገር ሃገረ ሰማእታት፣ ምስ ደቂ ልምዓት ዶ ምስ ደቂ ጥፋት። ሰማያዊተይ ባንዴራ ኣቦታተይ፣ ምስዞም ኣሕዋተይ ዶ ምስዞም ጸላእተይ። እታ ዓባይ ሃገር ሃገረ ጀጋኑ፣ ምስ ደቂ ህዝቢ ዶ ምስ ደቂ ገዋኑ። ምንባር እኮ ኣይድገምንዩ፣ ኣይድገምንዩ፣ ኣይድገምንዩ። ከለኻ ንበር፣ ግቡእካ ግበር፣ ሰባት ክንዳኻ ከይዶም እዮም እምበር። ከለኻ ንበር፣ ግቡእካ ግበር፣ ሰባት ክንዳኻ ከይዶም እዮም እምበር። ምንባር እኮ ኣይድገምንዩ፣ ኣይድገምንዩ፣ ኣይድገምንዩ። ከለኻ ንበር፣ ግቡእካ ግበር፣ ሰባት ክንዳኻ ከይዶም እዮም እምበር። ከለኻ ንበር፣ ግቡእካ ግበር፣ ሰባት ክንዳኻ ከይዶም እዮም። እታ ሓላል ሃገር።